መቸም ሎማዓንቲ ሓቢርና እንካፈሎ ቃል ኣምላኽ መን እዩ? ንምንታይ ነምልኾ? ኣምላኽ ክንብል ከለና ሽሙ መን እዩ? ኣበይ እዩ ኸ ዝነብር? ብዛዕባ ኣምላኽ ክንፈልጥ ኣገዳሲ ነገር እዩ። ነገር ግን እንታይ ኢሉና ኣብቲ መወዳእታ ዓንተወይ ዘንበብኩልኩም ቃል፣ ብፍላይ መዝሙር ዳዊት 144 ቁጽሪ 12 ጀሚረ ክደግሞ፣ ኣወዳትና ብጉብዝንኦም ከም ነዊሕ ኣታኽልቲ ይኹኑ እዩ። ኣዋልድና ከም እተሃነጸ ኣዳራሽ ኣብ እተወቕረ ኣዕኑድ ኩርናዕ ይኹና። ማዕኸንና በብዓይነቱ እኽሊ ይምላእ። ኣባጊዕና ኣብ መሮር ኣሽሓት ኣእላፋት ይውለዳ። ኣብዑርና ጸቢቖም ይመንጉዱ። ኣብ ኣደባባያትና ምጥሓስን ምህዳምን ኣውያትን ኣይኹን። ከምዚ ዝረክብ ህዝቢ ኸኣ እንታይ እዩ? ብፁዕ እዩ። እቲ እግዚኣብሔር ዝኣምላኹ ህዝቢ እንታይ እዩ? ብፁዕ እዩ። እግዚኣብሔር እንታይ ዝኾነ ህዝቢ? ዝኣምላኹ ህዝቢ። እግዚኣብሔር ኣምላኽካ ክኸውን፣ ንእግዚኣብሔር ክተምልኾ እቲ ዝዓበየ ዕድል። እግዚኣብሔር ካብቲ ዝፈጠረና መገዲ ናብዛ ምድሪ እዚኣ ክንመጽእ ከለና ንምንታይ ኢና መጺእና? ንምንታይ ተወሊደ? ንምንታይ መጽየ? ካበይ ከ መጽየ? ንምንታይ ከ ይነብር ኣለኹ? ነቢረ ነቢረ ኸ ናበይ እየ ዝኸይድ? እዚ ማንም ሰብ ክምልሶ ዘለዎ ሕቶ እዩ። ሱቕ ኢልና ብሃውሪ ዝተፈጠርና ኣይኮናን። እግዚኣብሔር ኣብ ፕላኑ ዝነበርና ህዝቢ፣ እግዚኣብሔር ዝፈልጠና፣ ክንውለድ ከለና ናብዛ ምድሪ እዚኣ ክትመጽእ ከለኻ፣ ካልእ እንስሳ ኮንካ ኣይተፈጠርካን። እቲ ክቡር ሰብ ኮንካ ኢኻ ተፈጢርካ። ቅድሚ ኩሉ ሰብ ኮንካ ክትፍጠር ዓቢ ዕድል። ሰብ ኮንካ ክትመጽእ ከለኻ ድማ፣ ከም ሰብ ክትመጽእ ከለኻ ኸኣ ሰብ እግዚኣብሔር ካብቲ ዝፈጠሮ ሓደ ነጥቢ ኸኣ ንዕኡ ምስኡ ርክብ ክገብርን ኣምላኹ ክኾኖን ዝፈለዮ ህዝቢ እንተሎ ንሰብ ጥራይ። ሰብ ዓቢ ዕድል እዩ ረኺቡ። ስለዚ ሰብ ኮይና ክንፍጠር ከለና እዚ እዩ። ስለዚ ኣምልኾ ንኣምላኽ ክነምልኾ ግድን እዩ። ክነምልኾ ኢና ተፈጢርና። ክነምልኾ እንድሕር ተፈጢርና ኣምልኾ ዝብል እንታይ ማለት እዩ? ኣምልኾ ዝብል ቃል ኣምላኽ ካብ ዝብል ቃል ዝመጸ እዩ። ኣምላኽ ክንብል ከለና ጸዓዱ ጎድ፣ ጀርመን ጎት ይብልዎ። ብፍላይ ኣምላኽ ዝብል ቃል፣ እዚ ኣምላኽ ዝብል ብትግርኛ ዝተጠቕሰ ቃል ኣዝዩ ዝተፈልጠን ዋና መጸውዒኡ ናይ እግዚኣብሔር ክኸውን ከሎ፣ እግዚኣብሔር ፈጣሪ፣ ሓያል፣ በዓል ስልጣን፣ ገዛኢ ኩሉ ማለት እዩ። ስለዚ እግዚኣብሔር ትብል ቃል ብግእዝ ትኽክለኛ ትርጉም ኣይኮነትን ትህበና። ብናትና ኣዘራርባ ብናይ ግእዝ እንድሕር ወሲድናያ እንታይ እያ ትብል? እግዚአብሔር። ናይ ብሔር እንታይ ዝኾነ? ኣምላኽ። ናይ ብሔር ጎይታ። እግዚኣብሔር ናይ ብሔራት እንታይ ማለት እዩ? ጎይታ ማለት እዩ። ማለት ኢንዳይሬክት ናይ ምንታይ ጎይታ ማለት እዩ? ናይ ዓለም ህዝቢ ጎይታ ማለት። ኣብ ዓለም ክንደይ ብሔራት ኣለዉ? ብዙሓት ኣይኮነን? ክንቆጽሮም ዘይንኽእል። ናይዚኦም እንታይ ማለት እዩ? ኣምላኽ፣ እግዚኣብሔር። እግዚኣብሔር ኣምላኽ ግን ናይ ሰባት ኣምላኽ ጥራሕ ኣይኮነን። ኣብ ሰባት፣ ምኽንያቱ ኣምላኽ ማለት እንታይ ማለት እዩ? መላኺ። መላኺ ማለት ገዛኢ፣ ሓያል፣ ተቖጻጻሪ፣ ንኹሉ ኣብ ትሕቲ ስልጣኑ ዝኾነ ኣምላኽ ይበሃል። ስለዚ እግዚኣብሔር ንሰብ፣ ኣብ ምድሪ ብዙሓት ነገስታት ይመልኩ፣ ግን ምልክነቶም ውሱን እዩ። ናይ እግዚኣብሔር ፍሉይ ዝገብሮ እንስሳ ይኹን ግኡዝ ዘበለ ኩሉ ዝግዝኦ ዓቢ ኣምላኽ እዩ። ስለዚ እንታይ ኢሉ? እዚ ባሕርን ንፋሳትን ዝእዘዝዎ መን ኮን ይኸውን ኢሎሞ ንጎይታ የሱስ ክርስቶስ። ንባሕሪ ይእዝዝ፣ ንማዕበላት ይእዝዝ፣ ንተፈጥሮ ይእዝዝ፣ ሰማይ ክፈጥር ከሎ፣ ምድሪ ክፈጥር ከሎ፣ ኩሉ ብቓሉ ዝገብር ዓቢ ገዛኢ ኣምላኽ፣ ሓያል በዓል ስልጣን ማለት እዩ ኣምላኽ ክንብል ከለና። ስለዚ ነዚ ኣምላኽ እዚ ኢና እንታይ ክንገብሮ ንገብር ዘለና? ክነምልኾ ተጸዊዕና ዘለና። ስለዚ ኣምላኽ ንግዝኣቱ ኩሉ ኸኣ እንታይ የብሉን? መወዳእታ የብሉን። ጎይታ የሱስ ክርስቶስ ክመጽእ ከሎ ግዝኣት ናይ ኩሎም ነገስታት ኣብዛ ምድሪ እንታይ እዩ? ውሱን እዩ። ናይ ጎይታ መንግስቲ መወዳእታ ዘይብሉ እዩ። ኣሜን። ዘመናት ይውስነልና እምበር ንሱ ግን ብዘመናት እንታይ ዘይከውን እዩ? ዘይውሰን። እግዚኣብሔር ኣምላኽ ይባረክ። ስለዚ ፍጹም ብዘይ ብዘመናት ዘይውሰን ዓቢ ኣምላኽ እዩ። እንታይ ይብለና ኣብ መዝሙር 89 ቁጽሪ 1፣ ግብርታት ጸጋ እግዚኣብሄርን ንዘለኣለም ክዝምር፣ ብኣፈይ እውን ንውሉድ ወለዶ እምነትካ ከፍልጥ እየ ይብል ዳዊት። ግብርታት ጸጋ እግዚኣብሄር ንዘለኣለም እንታይ ክገብር እየ? ክዝምር። ግብሪ እግዚኣብሄር እንታይ ክገብረሉ እየ? ክዝምር እየ። ብኣፈይ እውን ንውሉድ ወለዶ እምነትካ እንታይ ክገብር እየ? ከፍልጥ እየ። እግዚኣብሔር ኣምላኽ ይመስገን። ክብሪ ኩሉ ክወስድ፣ ኣምልኾ ዝግብኦ፣ ምስጋና ኩሉ ናቱ ዝኾነ፣ ኣብ ሰማይ ኮነ ኣብ ምድሪ ዘሎ ሓደ ኣምላኽ በይኑ መን እዩ? እግዚኣብሔር እዩ። እግዚኣብሔር ኣምላኽ ይባረክ። ንሱ ኣምልኾ ክወስድ ይግብኦ። ንሱ ስግደት ክወስድ ይግብኦ። ንሱ ምስጋና ክወስድ ይግብኦ። ንሱ ዝማሬ ኩሉ ንዕኡ ይግብኦ እዩ። ስለዚ እግዚኣብሔር እዚ እዩ። ከምዚ ይብል ኣብ ኢሳያስ 45 ቁጽሪ 23፣ ቃል ጽድቂ ካብ ኣፈይ ወጺኡ እዩ እሞ ኣይክምለስን እዩ። ኢሳያስ 45:23፣ ቃል ጽድቂ ካብ ኣፈይ ወጺኡ እዩ እሞ ኣይክምለስን እዩ። ኩሉ ብርኪ ክሰግደለይ፣ ኩሉ ልሳን ከኣ ብኣይ ክምሕል ኢለ ብርእሰይ እንታይ ገበርኩ? መሓልኩ። ስለዚ ቃል ጽድቂ ካብ ኣፈይ ወጺኡ እዩ እሞ ኣይክምለስን እዩ። ኩሉ ብርኪ ክሰግደለይ፣ ኩሉ ልሳን ከኣ ብኣይ እንታይ ክኸውን እዩ? ክምሕል እዩ። እግዚኣብሔር መንግስቲ እዛ ዓለም እዚኣ ከምዚ ዝተኸፋፈለት እኳ እንተመሰለት እኮ፣ እዛ ዓለም እዚኣ ብዝተፈላለየ ነገራት እንተረኣኹማ፣ ሓንቲ መዓልቲ ግን ንኣምላኽ ተጠቕሊላ መንግስቲ ኩላ ኣብ ትሕቲ እግዚኣብሔር ክትግዛእ እያ። ስለዚ ኩሉ ብርኪ ንመን ክንብርከኽ እዩ? ንጎይታ ክንብርከኽ እዩ። ኩሉ ልሳን ከኣ የሱስ ክርስቶስ ጎይታ ምዃኑ ከኣ ክዛረብ እዩ። ስለዚ ኣብቲ መወዳእታ ሰዓራይ ዝኾነ ጎይታ እንታይ እዩ ዝብል? እዚ ከኣ ብርእሰይ እንታይ ገበርኩ እዩ ዝበለ? መሓልኩ። እግዚኣብሔር ብርእሱ ምሒሉ። እዚ ከምዚ ዝኸውን ናይ ዓለም ኩነታት ከምዚ ከም ዝኸውን ኣይትጠራጠሩ። ስለዚ ነዚ ኣምላኽ እዚ ክነምልኽ ከለና ዓቢ ዕድል። ንሕና ግን ኣብዚ ዘመን እዚ ኮይንና ነዚ ፈሊጥና ንኣምላኽ ክነምልኾ ከለና እቲ ዝዓበየ ዕድል እዩ። እግዚኣብሔር ይባረኽ። ከምዚ ይብል ኣብ ኢሳያስ 42:8 እንታይ ይብል? ኢሳያስ ናብ ይሁዳ ጥሒሱ ክኣቱ፣ ኣብ ልዕሊ ገማግሙ ወጺኡ እናሓለፈ ክሳዕ ክሳድ ክበጽሕ እዩ። ዎ ኣማኑኤል፣ ምዝርጋሕ ኣኽናፉ እውን ንህዝቢ ሃገርካ ክመልኦ እዩ። እግዚኣብሔር ኣምላኽ ይባረኽ። ኣብ ብሉይ ኪዳን እዩ ተጠቒሱ ዘሎ። መን ኢሉ? ኣማኑኤል። ኣማኑኤል ኢሉ ንጎይታ የሱስ ክርስቶስ ኣማኑኤል ከም ዝበሃል፣ እግዚኣብሔር ምሳና ከም ዝኾነ ተዛሪቡ እዩ። ነገር ግን ምዝርጋሕ ኣኽናፍካሲ ነዛ ምድሪ እዚኣ ብምሉእታ ንዓለምሲ እንታይ ክገብራ ኢልዎ? ክመልኣ እዩ። ሃሌሉያ። ኣኽናፉ ብምሉኡ ነዛ ምድሪ እዚኣ ክመልእ እዩ። ኣምልኾ ንእግዚኣብሔር ዕቤትን ቅድስንኡን፣ ንዘይድፈር ግርማኡን ዘለና ኣኽብሮትን እንታይ እዩ? ስግደትን እዩ። ስለዚ ንኣምላኽ ክነኽብሮ ከለና፣ ኣምልኾ ክንብል ከለና፣ ንእግዚኣብሔር ዕቤቱ፣ ቅድስንኡ፣ ግርምኡ፣ ዘፍርህ ኣምላኽ ምዃኑ፣ እስኻ ዓቢ ኣምላኽ ኢኻ፣ ስለዚ ነኽብረካ ኣለና፣ ስለዚ ንሰግደልካ ኣለና፣ ስለዚ ልዕል ነብለካ ኣለና ኢልና ክነኽብሮ ከለና፣ እዚ ዝገልጽ እዩ ሓደ ካብቲ ኣምልኾ። ግን ኣምልኾ ክነምልኽ ከለና፣ ቅድሚ ኣምልኾ ምምላኽና ግን ሓደ ነገር ክንፈልጥ ኣለና። እግዚኣብሔር ባዕሉ ክግለጸልና ኣለዎ። እግዚኣብሔር ዘይተገለጸልካ ኣምላኽ ክተምልኾ ኣይትኽእልን። ተዘይኮንካ ቲያትር ኢኻ ትገብር። ተዘይኮንካ ኣርቲፊሻል ኢኻ ትገብር። ተዘይኮነ ናይ ሰብ ነገር ኢኻ ትደግም። ንምንታይ እንድሕር ኢልኩምኒ፣ ሓደ ነገር እዩ ዝኸውን። ኣብርሃም፣ ኣብ መጽሓፍ ቅዱስና ኣብ ዘፍጥረት 18 ካብ 1 ስጋዕ 2 እንድሕር ርኢና፣ ኣብርሃም እግዚኣብሔር ምስ ተገለጸሉ፣ ንሱ ኣብ ብዳህሪ መዓልቲ ኣብ ኣፍ ደገ እቲ ድንኳን ተቐሚጡ ከሎ ድማ፣ እግዚኣብሔር ኣብ ሩባታት መምሬ እንታይ ተገብረሉ? ተገለጸሉ። እግዚኣብሔር እንታይ ተገበረሉ? ተገለጸሉ። ዘፍጥረት 18 ካብ 1 ስጋዕ 2 እየ ዘንብብ ዘለኹ። ስለዚ እንታይ ይብል? ንሱ ብዳህሪ መዓልቲ ኣብ ኣፍ ደገ እቲ ድንኳን ተቐሚጡ ከሎ ድማ እግዚኣብሔር ኣብ ሩባታት መምሬ ተገለጸሉ። ኣዒንቱ ኸኣ ቋሕ ኣበለ፣ እንሆ ድማ ሰለስተ ሰብኣይ ኣብ ቅድሚኡ ደው ኢሎም ረኣየ። ምስ ረኣዮም ድማ ካብ ኣፍ ደገ እቲ ድንኳን ክቕበሎም ጎየ፣ ናብ ምድሪ ኸኣ እንታይ ገበረ? ሰገደ። ሃሌሉያ። ኩለንተንኡ ሂብዎ፣ ኣፍሲሱ። ስለዚ መጀመርያ ተገሊጽሉ። እግዚኣብሄር ብቓሉ እንተዘይተገሊጹልካ፣ እግዚኣብሄር ከም እግዚኣብሄርነቱ እንድሕር ዘይበሪሁልካ፣ እግዚኣብሄር ኣዒንቲ ልቦናኻ በሪሁ እንድሕር ደኣ ዘይተረዲእካዮ፣ እግዚኣብሄር ዓቢ ኣምላኽ ምዃኑ፣ ከም ዝመጽእ፣ ነዛ ምድሪ እዚኣ ከም ዝገዝኣ፣ እግዚኣብሄር ከኣ ነቶም ዝእመንዎ ዓስቢ ከም ዝህብ እንድሕር ደኣ ዘይፈሊጥካ፣ እንድሕር ደኣ ዘይተረዲእካ፣ ንትገብሮ ነገር ብምሉኡ እንዳሰጋእካ ኢኻ ትገብሮ። ንኽተምልኽ ከለኻ ሙሉእ መስዋእቲ ክተቕርበሉ ይትኽእል ኢኻ። እስቲ እቲ ሰባሪ ቀርኑ ምጻዮ ቅድሚ ምስሌንኻ፣ እሱ ዶ ቅበለካ እዩ? እስቲ እታ ዕውርቲ በጊዕ ኣምጻያ ንመስዋእቲ እቕበላ እዩ ኢልዎ። ንምንታይ እንድሕር ኢልኩምኒ፣ እግዚኣብሄር ክነምልኾ እዩ ዝደሊ። ንኣምልኾ እዩ ጸዊዕና። ኣምልኾ ግን ኩለንተናና እዩ ዝሓትት። ኣምልኾ ግን ካብ ልቢ ዝነቅል እዩ። ስለዚ እንታይ ክብል ከሎ ኢና ንርኢ ዘለና? እዚ ኣብርሃም ክግለጽ ከሎ ኢና። ኣብርሃም እዚ ጥራሕ ኣይኮነን ተገሊጹሉ። እግዚኣብሄር እንታይ ይደሊ መስለኩም? ዘይተተንከፈ ነገርኩም ትንክፍ። እግዚኣብሄር ነገርኩም እስኪ ዘይተተንክፍዎ ነገር እንታይ ኣሎ? ሓደ ሓደ ግዜ እግዚኣብሄር ንኣብርሃም እንታይ ኢልዎ? ሓደ ሓደ ግዜ ጁባና ክነተንክፍ ይኸብደና እዩ፣ ናይ ገንዘብ ነገር ስለ ዝኾነ፣ ኣይኮነን ድዩ? ካብ ገንዘብ ዝበልጽ ግን ሓደ ነገር እዩ ዝትንክፈና። ውላድ ይበልጽ፣ ኣይኮነን ድዩ? ካብ ገንዘብ ውላድ ምሽ ይበልጽ? እወ፣ ስለዚ ሕጂ ውላድ ግን ብጣዕሚ ዝኸበረ ነገር እዩ። ምኽንያቱ ብዛዕባ ውላዱ ሰብ ኩለንተንኡ ይህብ እዩ። እግዚኣብሄር ግን ንኣብርሃም ሓደ ግዜ እንታይ ኢልዎ? እቲ ሓደ ወድኻ እንታይ ግበረለይ? ሰዋእ። እቲ ሓደ ወድኻስ ሰዋእ። ሕጂ ኣብርሃም ንእግዚኣብሄር ዘለዎ እንታይ? ተወፋይነት። እግዚኣብሄር ዘለዎ ኩነታት ክርኢ። ኣብርሃም ኣዝዩ ቆራጽ ኢልካ፣ እወ፣ እንታይ ይብል? እግዚኣብሄር እዩ ሰማይ ምድሪ ዝፈጠረ እዩ፣ ስለዚ ክገብሮ እየ ኢሉ ከይዱ፣ ከምታ ዝበሎ ንወዱ ኣሲሩ፣ ኩሉ ኣብቲ መስዋእቲ እንታይ ገይርዎ? ኣረኪብዎ። ሃሌሉያ። መን እዩ ከምዚ ዝገብር? እግዚኣብሄር ኣዝዩ ተሓጒሱ። ሓደ ወድኻ እንታይ ኣይገበርካንን? ኣይከልከልካን። ኣይከልከልካን። ወድኻ እኳ ኣይከልኣኻንን ንዓይ። እምበኣር ኣሓብል እስኪ ናብ ሰማይ። ሃሌሉያ። እዞም ከዋኽብቲ ዶ ቁጽሮም እስኪ ቁጸሮም ኢሎም። ቁጸር ፈትን ደሓን። ሓደ፣ ክልተ፣ ሰለስተ። ኮኾብ ቆጺርኩም ትፈልጡ? ሓሙሽተ እንድሕር በጺሕኩም ይጠፍኣኩም። ሕውስውስ እዮም ዝብልኹም ካብ ብዝሖም ዝተላዕለ። ንሓደ ቆጺርኩም ነቲ ሓደ እኳ ክትቆጽርዎ ኣጸጋሚ እዩ። ደሓር እንታይ ኢልዎ? ንቑልቁል ከኣ ምድረ በዳ እንድዩ ዘሎ። ሕሩይ እንተበልካ ምድሪ ብምልእታ እንታይ እያ? ሑጻ። እስኪ ነዚ ሑጻ ክትቆጽሮ ዶ ትኽእል? እስኪ ቁጸር ፈትን ኢልዎ። ኣይኮነን እምበኣር ኢልዎ። ንስኻ ዘርእኻ ከምዚ እንታይ ክገብሮ እየ? እንዳባረኽኩ ክባርኸካ እየ። ሃሌሉያ! ንዝጸልኡኻ ክጸልኦም እየ፣ ንዝምርቑኻ ክምርቖም እየ፣ ንዝባርኹኻ ክባርኾም እየ ኢሉ እግዚኣብሔር ኣምላኽ ይባረኽ። እግዚኣብሔር ብምውፋይካ፣ ንእግዚኣብሔር ብምምላኽካ ተትርፍ እምበር ኣይትኸስርን ኢኻ፣ ትባረኽ እምበር ኣይትስእንን ኢኻ። እግዚኣብሔር በረኸትካ እዩ። ናይ እግዚኣብሔር መምርሒኻ እዩ። ንሱ ግን እግዚኣብሔር ካባኻ ዋላ ሓንቲ ኩለንተናኻ እዩ ዝደሊ። እግዚኣብሔር ሓደ ካልእ ከኣ ዝደልየና ነገራት ኣሎ። ግዜና ይደሊ። እግዚኣብሔር ኣምላኽ ይባረኽ። እንታይ እንድሕር ኢልኩምኒ፣ እግዚኣብሔር ምስ ተረድኣና ሓይልና፣ ግዜና፣ ኣንደበትና፣ ገንዘብና፣ ገዛና ንዓኻ እዩ ኢና። ንመን? ንዓኻ እዩ። እዚ እንድሕር ዘይተረዲእና፣ እግዚኣብሔር ኣምላኽ ዝበሃል ኣይተረድኣናን። ኣምልኾ ዝበሃል እንታይ ኣይገበረናን? ኣይተረድኣናን። ድላይኩም በሉ፣ ኣይተረድኣናን። ውላድ ማለት ቀሊል ነገር ኣይኮነን። ስለዚ እንታይ ይብል እግዚኣብሔር? እስኪ ሕጂ፣ ኣብዚ ሲ ሓደ ንጉስ እንተትቆጽርዎ፣ ሰዓት 8፣ ሰዓት 3 ኣብዚ እንተትቆጽርዎ፣ ንስኻትኩም 2:30 ኣብዚ ኣለዎ። እንተወሓደ 2:30 ኣሎ። እግዚኣብሔር ብኹሉ ነገር ኢኻ ኣምላኸይ እንተኢልካዮ፣ ብኣምልኾይ ጥራሕ ኣይኮነን፣ ብመዝሙረይ ጥራሕ ኣይኮነን፣ ብዝማሬይ ጥራሕ ኣይኮነን። ግዜይ ንዓኻ እዩ፣ ህይወተይ ንዓኻ እዩ፣ ዘለኒ ናትካ እዩ። ንስኻ እንታይ ኢኻ? ኣምላኸይ ኢኻ። ስለዚ ኣምልኾ ዓቢ ሚስጥር እዩ። ትብለኒ እታ ቃል፣ ብትግርኛ ግን ብኣምሓርኛ ክዛረባ እሞ ድሓር ብትግርኛ ከዓ ከንብበልኩም እዩ። እረፉ፣ እኔም ኣምላክ እንደሆንኩ ምን አድርጉ? እወቁ። ዕረፉ። ትዓርፉሲ ኢሉ፣ ዕረፍትኹምሲ ኣበይ ዘሎ ኢሉ? ኣምላኽ ምዃነይ እንታይ ምግባርኩም እዩ? ምፍላጥኩም እዩ። ስለዚ እንታይ እያ ትብል ብትግርኛ ከዓ? ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእከልኩም ልዕል ክብል፣ ኣብ ምድሪ ከዓ ልዕል ክብል እየ። ሃሌሉያ። እግዚኣብሔር ብምምላኽካ ህድኣትካ ትረክብ። ኣምላኽካ ብምምላኽካ በረኸትካ ትረክብ። ኣይኮነን ድዩ? ህዝብታት የምልኹ። ኣብ ምድርና ሎሚ ዓንተወይ ከም ብበልኩም ዝጸናሕኩ እንታይ ኢና ነንብብ ዝነበርና? 144፣ ኩላትኩም ከም ዘበልኩሞ፣ ኣወዳትና ብጉብዝንኦም ከም ነዊሕ ኣታኽልቲ እንታይ ይኹኑ ኢልና? ይኹኑ። እንታይ ማለት እዩ? ይባረኹ ማለት እኮ እዩ። ካልእ ነገር ኣይኮነን። ኣዋልድና ከዓ ከም እተሃነጸ ኣዳራሽ እተወቕረ ኣዕኑድ ኩርናዕ ይኹና ኢልና። እግዚኣብሔር ኣምላኽ ይባረኽ። ስለዚ ኣብ ምድርና በረኸት ክኸውን ማዕከንና በብዓይነቱ እኽሊ እንታይ ይኹን? ይምላእ። ኣይኮነን? እግዚኣብሔር ኣምላኽ ይባረኽ። እቶም እንስሳና ከዓሲ እንታይ ይኹኑ ኢሉ? ይመንጉዱ። በቃ ትሕዝቶናስ ይባረኽ፣ ሃገርናስ ይባረኽ፣ ኣብ ምድርና ዘሎ በረኸትስ ይውፃእ። ንሕናስ ኣብ ምድርናስ ሃዲእና እንታይ ንኹን? ንንበር። ኣውያትን ጫውጫታን ምብትታንን እንታይ ይኹን? ይትረፍ። ኣብ ኣደባባይ ምጥሓስን ምህዳምን ኣውያትንሲ ኣይኹን። እዚ ነገር እዚ ግን ኢሉካ፣ እንታይ ኢሉካ? እምበኣርሲ ዝርከብ እዚ ዝረክብ ህዝቢ ኢሉ። እዚ ዝረክብ እዚ ህዝቢ እንታይ? ብፁዕ እዩ። ብፁዕ እዩ ዝረክብ እዚ። መን ክኸውን ደኣ ኣለዎ ኣምላኹ? እቲ እግዚኣብሔር ኣምላኹ ህዝቢ እዩ ዝብለና ዘሎ። እግዚኣብሔር ኣምላኽካ ክኸውን ከምቲ እግዚኣብሔር ዝደልየካ እንተምሊኽካዮ፣ ከምቲ እግዚኣብሔር ክኾኖ ዘለዎ እንድሕር ደኣ ኣምሊኽካዮ፣ ከምቲ ብትኽክል ምስ እግዚኣብሔር እንድሕር ደኣ ተራኺብካ፣ ንሱ እዩ እግዚኣብሔር ኣምላኽካ ዝገብሮ። ንእግዚኣብሔር ካብቲ ዝደልዮ፣ ካብ ቃል ወፃኢ እንድሕር ደኣ ኣምሊኽካዮ፣ ስሒትካ ኣለኻ ማለት እዩ። ስለዚ እግዚኣብሔር ዝደልየና ከመይ ጌርና ክነምልኾ እዩ ዝደሊ? እግዚኣብሔር ኣምላኽና ክኸውን፣ ንህዝብና በረኸት ክኸውን፣ ንሃገርና በረኸት ክኸውን እግዚኣብሔር እዚ እዩ ዝደሊ። ኣምልኾ ካብ ምንታይ እዩ ዝብገስ እንድሕር ኢልና፣ ካብ ዝኾነ ይኹን ነገር ኣይኮነን፣ ካብ ፍቕሪ እዩ ዝብገስ። እግዚኣብሔር ምስ ተገለጸልና፣ ፍቕሪ ምስ መለኣናስ ካብ ውሽጢ። ሓንቲ ነገር ክነግረኩም፣ ክንደይ ሰባት በኺኹም ትፈልጡ? ኣብ ጸሎት በኺኹም ወይ ኣብ ኣምልኾ በኺኹም ትፈልጡ? ወይስ ጋዕ ሕጂ ተሪርኩም ፈጺምኩም ከይተተንከፍኩም ዘለኹም ሰባት እዩ? እዚኣ ጸረርታ፣ እዚኣ ትመጽእ ንብዓት ጸረርታ ቀሊል ነገር ከይመስለኩም። ተሳዒረ ኣለኹ ንዓኻ። እግዚኣብሔር መንፈስ ቅዱስ እንታይ ጌርካኒ ኣለኻ? ስዒርካኒ ኣለኻ። እቲ ደንዳና ልበይሲ እንታይ ጌርካዮ ኣለኻ? ስዒርካዮ ኣለኻ። ሃሌሉያ። ትሪ ኮነ። ስለዚ እዚ እዩ እግዚኣብሔር ዝደልዮ ልቢ። እንታይ ይብል? ኣህዛብ ካብ ቁጥዓ ፈሪሆም እዮም ንኣምላኽ እንታይ ዝገብርዎ? ዘምልኽዎ። ኣይኮነን? ሓደ ሓደ ግዜ ኣምላኽ ከመይ ትስእልዎ? ኣምላኽ ሓደ ሓደ ግዜ ንስእሎ፣ ሓጢኣት ንዝገበረ ሰብ ተጠንቂቑ ሓደ ዓቢ በትሪ ሒዙ እንታይ ዝገብር? ኣይኮነን? ብመቕጻዕቲ ጥራሕ እንፈልጦ ክንደይ ሰባት ኣለና። ኣነ ቀደም ዝመስለኒ፣ በቃ እግዚኣብሔር ክበሃል ከሎ ሓደ ዓቢ ቁጡዕ ሰብኣይ ኣብ ላዕሊ ብሰማይ ዘሎ ነጎዳን በርቅን እንዳምጸ ክቁጣዕ ከሎ ንኹሉ ሰብ በቃ እንዳጨርገፈ ዝነብር ጥራሕ እዩ ዝመስለኒ። ካልእ ስእሊ እዮም ስኢልኖምልና። እዚ ይኮነን ግን እግዚኣብሔር፣ እግዚኣብሔር ፈቃር ኣምላኽ እዩ። እግዚኣብሔር ፍቕሪ እዩ። እግዚኣብሔር ፍቕሪ ስለ ዝኾነ ከዓ ሓደ ወዱ ስጋዕ ዝህብ ክሳዕ ክንዲ ከዓ ንዓና እንታይ ገበረና? ኣፍቀረና። ወዱ ከምቲ ኣብርሃም ንወዱ ዝሃቦ እግዚኣብሔር ኣምላኽ ከዓ ንዓና እንታይ ሂቡና? ወዱ ሂቡና። ወዱ ምእንቲ ሓጢኣትና መይቱ፣ ተሰቒሉ፣ ደሙ ኣፍሲሱ፣ ምእንታና ከድሕነና ስጋዕ ክንድዚ ውሳኔ እግዚኣብሔር ካብ ሃበ፣ እግዚኣብሔር እቲ ዓባይ ፍቕሩ ገና ጸላእቲ ከለና እዩ ከይፈተና እዩ። እግዚኣብሔር ኣምላኽ ይባረክ። እግዚኣብሔር ብዘይ ምኽንያት እዩ ኣፍቂሩና። ኣሜን። እግዚኣብሔር ናብ ጎይታ ክትመጹ ከለኹም፣ ሓቂ ክገልጸልኩም ከሎ ምኽንያት ደርዲሩ ኣይገለጸልኩምን። ሓቂ ኣብሪህልኩም፣ ሓቂ ከብርሃልኩም ከሎሲ ንሱ ኣይኮነን ኩነታትኩም ጽቡቕ ስለ ዝኾነ፣ ጸለይቲ ስለ ዝኾንኩም፣ ጸወምቲ ስለ ዝኾንኩም፣ ወይ ከኣ ጸወምቲ ኮይንና ጥዑማት ስለ ዝኾንና፣ ኣነ እኮ ጽቡቕ ስለ ዝኾንኩ እየ ኢልና ኣብ ሚዛን ኣእትዩ ኣይኮነን እግዚኣብሔር ጸዊዑና። እግዚኣብሔር ዓመፀኛታት ምዃንና እንዳፈለጠ፣ እግዚኣብሔር ኣሸገርቲ ምዃንና እንዳፈለጠ፣ እግዚኣብሔር ሓጢኣተኛታት ምዃንና እንዳፈለጠ፣ እዚ እንዳፈለጠ ግን እግዚኣብሔር ፈትዩና፣ ኣፍቂሩና። ስለዚ እግዚኣብሔር ብዘይ ምኽንያት ኣፍቂሩና። ብዘይ ምኽንያት ዘፍቀረና ኸዓ ኣብ ቤቱ ምስ መጻእና ኩሉ ግዜ ምኽንያት ንድርድር። እግዚኣብሔር ፍቕሩ ኣይልወጥን። እግዚኣብሔር ክፉእ ተግባራትና እዩ ዝጸልእ እምበር ንዓና ዘለዎ ፍቕሩ ኣይልወጥን። ኩሉ ግዜ ኣይልወጥን። ብዘይ ምኽንያት እዩ ኣፍቂሩና፣ ሕጂ እውን ብዘይ ምኽንያት እዩ ዝፈትወና። ስለዚ እዚ ፍቕሪ እዚ፣ እዚ ፍቕሪ እዚ እንተበሪህልና ኢና ጥራሕ ካብ ፍቕሪ ተበጊስና ንእግዚኣብሔር ነምልኾ። እትገብሮ ነገር ኩሉ ካብ ኣምልኾ ካብ ልብኻ እዩ። እታ ማርያም መግደላዊት፣ እታ ዘማዊት ዝተባህለት እዚኣ ብዝሙት ተታሒዛ እያ እሞ፣ ሕግና ይብል ብዝሙት ዝተታሕዘት ሰበይቲ ብእምኒ ተጨፍጪፋ እንታይ ትኹን እዩ ዝበሃል? ትሙት እዩ ዝብል። ስለዚ ንስኻ ኸ እንታይ ኢኻ ትብል? እዚኣ ኸ ሒዝና ኣምፂናልካ ኣለና ኢሎም ፊት ንፊት ኣቑሞምሉ። እሱ ኸዓ ድንን ኢሉ ጽሒፉ፣ ካባኻትኩም ሓጢኣት ዘይብሉ ሰብ እታ ቀዳመይቲ እምኒ እንታይ ይግበረላ? ይደርብየላ። ኩሎም እንተረኣዩ ሓጢኣተኛታት ምዃኖም ሪኦም፣ ኩሎም ከኣ ስሒቦም ከኣ ኸይዶም። ኣንቲ ሓፍተይ፣ ከሰስቲ ኽዳ ኣበይ ኣለዉ? ገለ እኳ የለን። እምበኣር ኣነ ኸኣ ኣይፈርደልክን እየ። ደጊምኪ ግን እንታይ ትግበሪ? ባህለ ኸይዲ ደሓን ኩኒ። ኦ ኢላ ሽዑ ተረዲእዋ እቲ ፍቕሪ። ኣበይ ኣሎ እቲ የሱስ ክርስቶስ ዝብልዎ? ኣብ እንዳ መን ኣሎ? ደሃዩ ትከታተል። ኣብ እንዳ መን ኮን ኣትዩ ይኸውን? ኦ፣ እንዳ ስምዖን ዝበሃል ሰብኣይ እንታይ ተዓዲሙ ኣሎ? ምሳሕ ተዓዲሙ ኣሎ። ሰሚዓ? እወ፣ ኢንፎርሜሽን ትከታተል። ንጎይታ የሱስ ክርስቶስ ዘለዋ ፍቕሪ ትከታተል። ቁሩይ ቅብኢ ሒዛ፣ ክቡር ዝኾነ ቅብኢ ሒዛ፣ እንዳጎየየት ከይዳ፣ ኣብ እግሩ ተደፊኣ፣ እንደገና፣ እቲ ቁሩይ ድፍኢ ቅብኢ እንዳፍሰሰት፣ እንደገና ከዓ ብጨጉራ እንታይ እንዳገበረት? እንዳደረዘት። ኣንታ ጎይታ፣ ከማኻ ዝበለ ፍቕሪ እኮ ኣይረኣኹን። ንስኻሲ ፍሉይ ኢኻ። ሰባት ክፈርዱኒ ከለዉ፣ ሃይማኖት ክፈርደኒ ከሎ፣ ኣገልገልቲ ክፈርዱኒ ከለዉ፣ ናትካ ፍቕሪ ግን ፍሉይ እዩ ጎይታ እንዳበለ ፍቕራ ከተፍስስ ከላ፣ ወወወወወወ። እንታይ ኢሉ ግን እቲ ፈሪሳዊ? እዛ ሰበይቲ እዚኣ እኮ መን ምዃና እንተዝፈልጥ። እዛ ሰበይቲ እዚኣ ሲ ትትንክፎ ዘላ፣ ከምዚ ኢላ ኣብ ጥቕኡ ቀሪባ ዘላ መን ምዃና እንተዝፈልጥ ነይሩ ሲ፣ እዚ ሲ ነቢ ኣይምኾነን። በቃ፣ እዚስ ናይ ኣምላኽ ኣይኮነን። ናይ ኣምላኽ እንተዝኸውን ነይሩ ሲ ነዛ ሰበይቲ እዚኣ ሲ እንታይ ምገበራ ነይሩ? ምፈለጣ ነይሩ። ሓደ ሓደ ግዜ ከምዚኦም ናይ ፈሪሳውነት ባህሪ። ስምዖን ይፈልጥ እየ መን ምዃና ኢልዎ። ይፈልጥ እየ ኣነ፣ ኣጸቢቐ ይፈልጥ እየ ኢልዎ። ሃሌሉያ። ኣሜን። ጎይታ ይፈልጥ እዩ። ጎይታ ግን ስም ቀያራይ እዩ። ኣሜን። ሰባት ዝፈልጥኹም ስም ክህሉ ይኽእል እዩ። ሰባት እዚኣ እኮ ትፍለጥ እያ። መን ምዃና ንፈልጣ ኢና። ሰባት ዘጠምቑኹም ሽም ይህሉ እዩ። ክስቶ እኮ ንፈልጦ ኢና። ክስቶ እኮ ከምዚ ዝበለ እዩ ኢሎም ማሕተም ይገብሩልኩም ይኽእሉ እዮም። ኣጆኹም ግን እግዚኣብሔር ኣምላኽኩም እዩ። ሽም ዝልውጥ ኣምላኽ እግዚኣብሔር እዩ። ሃሌሉያ። እግዚኣብሔር ይልውጥ። ሓንቲ ነገር ይረዳእኩም፣ እግዚኣብሔር ኣምላኽኩም ይኹን። ንዕኡ ኣምልኽዎ፣ ንሱ ኣምልኽዎ፣ ንዕኡ ፍለጥዎ፣ ናብኡ ቅረቡ። ታሪኽ ዝልውጥ እግዚኣብሔር። ሃይማኖት ክፈርደኩም ይኽእል፣ ሰባት ክፈርድኩም ይኽእሉ፣ ኩነታት ክፈርደኩም ይኽእል። ንፈልጦ ኢና ክብለኩም፣ ጎይታ ተፈሊጥኩም ይኣኽለኩም። የሱስ ተፈሊጥኩም ይኣኽለኩም። ኣነ ግን ይፈልጥ እየ ናታ። ኣነ ግን ልባ ይፈልጦ እየ፣ ውሽጣ ይፈልጦ እየ። ናይ ውሽጢ ዝፈልጥ ጎይታ ንሱ ይኣኽለና። ሃሌሉያ። ኣምልኾ ካብ ልቢ ፍቕሪ ዝፍልፍል እዩ። ካብኡ ፈልፊሉ ዝወፅእ እዩ። ካብኡ ተበጊስካ እትገብሮ ነገር ኩሉ ኣብ ቅድሚ ኣምላኽ ብጉግ ጨና እዩ። ስለዚ ኣምልኾ ማለት ዝማሬ ጥራሕ ዝሓዘ ኣይኮነን። ኣምልኾ ማለት ኣብዚ ቤት እዚ ጥራሕ መፂና እንዝምሮ ኣይኮነን። ኣምልኾ ማለት ጠቕላላ ህይወትና ዝጥቕልል እዩ። ጸሎት እንድሕር ኢልኩም ኣምልኾ እዩ። እግዚኣብሔር ኣምላኽ ይባረክ። ኣብ መጽሓፍ ቅዱስና እንታይ ይብሎ ንጸሎት? ዕጣን። ናይ ቅዱሳን እንታይ እዩ? ዕጣን እዩ። ስለዚ ክትዓጥን ከለኻ እንታይ ንኣምላኽ እንታይ ትገብሮ ኣለኻ? ተምልኾ ኣለኻ። ሃሌሉያ። ስለዚ ኣምልኾ ኩለንተና ዘጠቓልል እዩ እምበር ብፍርቂ ኣምልኾ ዝበሃል የለን። እግዚኣብሔር ኣምላኽ ይባረኽ። ስለዚ ካብ ፍቕሪ ተበጊሱ እንገብሮ ነገር ኩሉ እግዚኣብሔር ደስ የብሎ። ንምንታይ ኢና ንኣምላኽ እነምልኾ? ስለምንታይ ነምልኾ? ቀዳማይ ትእዛዝ። ኣምላኽና ክነምልኾ ሲ እንታይ እዩ? ትእዛዝ። እንታይ ይብል? ነእዳወይ ናብ ቅድስተ ቅዱሳን ኣልዒለ ናባኻ ክምህለል ከለኹ ንድምፂ ጸሎተይ ስምዓዮ ኢሉ። መዝሙር 28 ቁጽሪ 2። ነእዳወይ ኣብ ቅድስተ ቅዱሳን ኣልዒለ ናባኻ ክምህለል ከለኹ ንድምፂ ጸሎተይ እንታይ ግበሮ? ስምዓዮ። ብዛዕባ ጸሎት ክዛረብ ከሎ ኣብ መዝሙር 95 ቁጽሪ 9 ግን እንታይ ይብል? ከምዚ ይብል፣ ንሱ ኣምላኽና እዩ። መዝሙር 95 እንታይ? 9። ንሱ እንታይና እዩ? ንሱ ኣምላኽና እዩ። ንሕና ድማ ህዝቢ መጓሲኡ፣ ኢዱ እትኽብክበን ኣባጊዑ ኢና እሞ፣ ሎሚ ድምፁ እንተሰማዕኩም፣ ከም ኣብ መሪባ፣ ከምቲ ብመዓልቲ ማሳ ኣብ በረኻ ኣቦታትኩም ክፍትኑኒ ክዕዘቡኒ ከለዉ ግብረይ ዝረኣዩ ኮይንኩም፣ ልብኹም እንታይ ኣይትግበሩ? ኣይተትርሩ። ልብኹም እንታይ ኣይትግበሩ? ኣይተትርሩ። እግዚኣብሔር ነገራት ዘለዎ ምስ ምንታይ? ምስ ልቢ። ሕጂ እንታይ ይብል ዘሎ? መዝሙር 95:9፣ ንሕና ንሱ ኣምላኽና እዩ፣ ኣምላኽና እዩ፣ ንዑ ኢና ነምልኽ። ንሕና ድማ ህዝቢ መጓሲኡ፣ ኢዱ ኸዓ እትኽብክበን ኣባጊዑ ኢና እሞ፣ ሎሚ ድምፁ እንተሰማዕኩም፣ ከም ኣብ መሪባ፣ ከምቲ ብመዓልቲ ማሳ ኣብ በረኻ ኣቦታትኩም ክፍትኑኒ ክዕዘቡኒ ከለዉ ግብረይ ዝረኣዩ ኮይንኩም፣ ልብኹም እንታይ ኣይትበሉ? ኣይተትርሩ። እግዚኣብሔር ተሪር ልቢ ኣይፈትዎን እዩ። ኣይኮነን ድዩ? ንሕና ኤርትራውያን ሓደ ነገር ኣለና። ኣብ ጀግንነትን ኣብ ሓይልን ንእመን ሰባት ስለ ዝኾንና፣ ስለዚ ኣብ ቅድሚ እግዚኣብሔር ምብካን፣ ኣብ ቅድሚ እግዚኣብሔር ምሽናፍ ስዕረት ኮይኑ ዝስማዓና ሓደ ሓደ ግዜ። ግን ንኻልእ ኣይትሰዓሩ እንተኹም፣ ንእግዚኣብሔር ግን ተሰዓሩ። ሃሌሉያ። ንኻልእ ኣይትሰዓሩ፣ ንእግዚኣብሔር ግን እንታይ ንግበረሉ? ንሰዓር። እግዚኣብሔር ይተንክፈና፣ ልብና ኣይነትርን። እግዚኣብሔር ደስ ዝብሎ ኣምልኾ ዝፈሰሰ ልቢ እዩ። እግዚኣብሔር ስቡርን ቅጥቁጥን ልቢ እንታይ ኣይገብሮን? ኣይንዕቆን፣ ኣይንዕቆን። ኣብ ትንቢተ ኢሳያስ 66፣ ሰማይ ዙፋነይ እዩ፣ ምድሪ መርገጺት እግረይ እያ፣ እትሰርሑለይ ቤት ከመይ ዝበለ እዩ? ዝዓርፈሉ ስፍራ ኸ ከመይ ዝበለ እዩ? እዚ ኩሉ ደኣ ኢደይ ዶ ኣይገበረቶን ኢሉና። ኣነስ ናብ ዝትሑት ብቓለይ ከዓ እንታይ ናብ ዝገብር? ናብ ዝርዕድ እንታይ ይገብር ኣለኹ? እጥምት ኣለኹ። እምበኣር ብዕራይ ዝሓርተለይሲ ከምቲ ክሳድ ከልቢ እንታይ ዝገብር እዩ? ዝሰብር እዩ። ሰብ ዝቐትል እዩ ኢሉ። ምኽንያቱ ኣነ ዝደልዮ ዘለኹ ሕጂ ካልእ ኣምልኾ እዩ። ከምቲ ንስኹም ትደልይዎ ከይኮነ፣ እግዚኣብሔር ቁጥቁጥን ስቡርን ልቢ ካብ ውሽጢ ዝፍልፍል፣ ካብ ፍቕሪ ዝተበገሰ እዩ። ስለዚ ኣምልኾ ክነምልኽ ከለና እግዚኣብሔር ልብና ከይነትርር፣ ንዕኡ ኸዓ ክነምልኽ ትእዛዝ ስለ ዝኾነ፣ ንኣምልኾ እውን እንታይ ስለ ዝገበርና? ስለ ዝተፈጠርና እዩ። እግዚኣብሔር ዘምልኽዎ እንታይ ይገብር? ይደሊ። እንታይ ኢልዋ ነታ ሳምራዊት ሰበይቲ? ኣምላኽ መንፈስ እዩ ኢልዋ። ኣይኮነን ድዩ? ዮሃንስ ወንጌል ምዕራፍ 4 ቁጽሪ 23 24 እንታይ ኢልዋ? ኣምላኽ መንፈስ እዩ እሞ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም። ኣቦ ከምዚ ዝበሉ እንታይ እዩ ዝደሊ? ሰገድቲ እዩ ዝደሊ። ከመይ ዝበሉ ሰገድቲ? ብሓቅን ብመንፈስን ዝሰግዱ። ሰባት ዝገበርዎ ነገር ኢልኩምሲ ዘይትገብሩ። ካብ ልቢ፣ ካብ ፍቕሪ ዝተበገሰ ነገር ክትገብሩ ከለኹም፣ ካብ ውሽጥኹም ዝፈልፈለ ኮይኑ ክትገብርዎ ከለኹም፣ ማለትኩም ኮይኑ ክትገብርዎ ከለኹም፣ ባህ እንዳበለኩም ክተቕርብዎ ከለኹም፣ ኣምላኽ ምዃኑ እንዳፈለጥኩም ክትገብሩ፣ ኣቲ ሰበይቲ፣ ኣቲ ሰበይቲ፣ ኣቲ ሰበይቲ፣ እዚ ዝልምነኪ ዘሎሲ መን ምዃኑ እንተትፈልጥስ፣ ንስኺ ምለመንክዮ ነይርኪ። ክነምልኽ ኢልኩም ምለመንኩም ነይርኩም ኣምላኽ እንተትፈልጡ። እንተትኽልከሉ፣ ኖ፣ ኖ፣ ንሕና ባዕልናሲ በጃኻ እንታይ ክንገብር? ክነምልኽ፣ ኩለንተናና ክንህብ፣ ንዓኻ ክነገልግል። እንታይ እንድሕር ፈሊጥና? ኣምላኽ እንተተገሊጹልና። መን ምዃኑ እንታይ ጌርክ እንተትኾን እዩ? ፈሊጥክ እንተትኾን። መን ምዃኑ እዚ ዝልምነክ ዘሎ፣ ኣቲ ማይ እንዶ ስትይኒ እንተ ኢልዋ እዚ፣ ንስኻ ዳ ከመይ ጌርካ ማይ ኣስትየኒ ትብል? ንስኻ ዶ ከምዚ ኢኻ? ገለታት ምስ ኣብዝሓትሉ እዚ፣ ኣይ ኢልዋ። ሕጂ እቲ ናይ ውሽጡ ምስ ፈለጠ እዚ፣ እዚ ዝልምነክ ዘሎ፣ መን ምዃኑ ፈሊጥክ እንተትኾንስ፣ ንስኺ ግዳ መሊስኪ እንታይ ምገበርኪ ኢለኒ? ምለመንኪ። ጎይታ ንዓና ክብለና ክደልየና ከሎ፣ ንዓና ከፍቅረና ከሎ፣ ንዓና ናባና ክጥምት ከሎሲ፣ ንሕና ደኣ መን ኢና? ንሕና ደኣ ጽላሎት ዶ ኣይኮናን? ንሕና ደኣ ተራኢና ንጠፍእ ዶ ኣይኮናን? ጉብዝና ይሓልፍ፣ ብሪቕሪቕ ይሓልፍ፣ ናይ ዓለም ብልጭልጭ ይሓልፍ። ክንደይ ዘይሓለፈ? ሓላፊ ዶ ኣይኮነን ኩሉ ነገር? ንኣምላኽ ምምላኽ ደኣ ዕድል ዶ ኣይኮነን? ንእግዚኣብሔር ምኽባር ደኣ ዝበለጸ ዶ ኣይኮነን? እግዚኣብሔር ኣምላኽ ዝተመስገነ ይኹን። ኣሜን። ሃሌሉያ። ሳልሳይ ሰብ ባዕሉ ናይ ኣምልኾ መሳርሒ እዩ። ኣምላኽ ዝኸብረሉ እንታይ እዩ? ቤት መቕደስ እዩ። ምኽንያቱ እግዚኣብሔር ክፈጥረና ከሎሲ ንምንታይ ፈጢሩና ኢልኩም እንድሕር ኢልኩምሲ ንቤት መቕደስ ፈጢሩ። ንስኻትኩም ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ድማ ኣባኹም ሓዲሩ ከም ዘሎን ዶ እንታይ ትገብሩ ኣለኹም? ኣይትፈልጡን። ሕጂ እቲ መንፈስ ኣበይ እዩ ዘሎ? ኣብ ውሽጡ። እግዚኣብሔርሲ፣ ኢድ ኣብ ዝሰርሓቶስ እንታይ ኣይገብርን እዩ? ኣይነብርን። ሰማይ ዙፋነይ ኢሉ፣ ምድሪ ኸኣ መርገጺ እግረይ እያ። ስለዚ ትሰርሑለይ ቤት እንታይ? ዝዓርፈሉ ስፍራ ከመይ እዩ? እዚ ኩሉ ኢደይ ኣነ ግን ሰብ ኢድ ዝሰርሓቶ ኣይኮን። ባዕለይ ኣብ ዝፈጠርክዎ ሰብሲ ኣብኡ እንታይ ክገብር እየ? ክነብር እየ። ስለዚ መንፈሱ ናብ ውሽጥኻ ኣእትዩሲ ሓቂ ገሊጹልካሲ ብመንፈስን ብሓቅንስ ንኣምላኽ እንታይ ክትገብሮ? ከተምልኾ ደሊኻ። ስለዚ ኣምልኾ ማለት ካብ ልብኻ ነቒሉ ንእግዚኣብሔር እተምልኾ እምበር ደጋዊ ነገር ኣይኮነን ማለት እዩ። ደጋዊ ነገር ኣይኮነን። ኣስላም ሓደ ባህሪ ኣለዎ። ኣብ ዓዲ እስላም ድሕር ደኣ ኸይድኩም እቲ ዝኽበር ወይ ከዓ ፈሪሳውያን እውን ኣብ ኣይሁድ ሓደ ባህሊ ኣለዎ። እዚታቶም ድሕር ጸሊሙ፣ ግንባሮም ድሕር ጸሊሙ እንታይ ይበሃል ማለት እዩ? ሰባት ኩሎም እንታይ ይገብርዎ? የኽብርዎ። ምኽንያቱም ካብ ብዙሕ እንታይ ምግባር? ምስጋድ ዝተላዕለ እንታይ እንድሕር ኮይኖም? ጸልም። ጽናሕ እሞ ክሪኦ እየ ኢለ እኮ ክሰግድ እኽእል እየ ኣነ። እ? ጸላእተይ እንዳጸብጸብኩ፣ ሓሳባተይ እንዳጸብጸብኩ ደጋዊ ኣምልኾ ከቕርብ እኽእል ዶ ኣይክእልን? ይከኣል። ሰብ ዘይክእሎ ነገር ግን ናይ ልቢ ነገር እዩ ዘይክእሎ ነገር። ስገድ ዝተባሃልካዮ ክትሰግድ ትኽእል ኢኻ። 100 ስገድ ተባሂልካ 100 ክትሰግድ ትኽእል ኢኻ። ደጋዊ ኣምልኾ ድላይካ ኩሉ ክተማልእ ትኽእል ኢኻ። ውሽጣዊ ኣምልኾ ግን እግዚኣብሔር ይደልየካ ኣሎ። እግዚኣብሔር እዚኦም ሰገድቲ እዚኦም ይደሊ ኣሎ። እግዚኣብሔር ከምዚኦም ዝበሉ ሰገድቲ እዩ ዝደሊ። ብሓቅን ብመንፈስን ንኣምላኽ እንታይ ዝገብሩ? ዘምልኹ። ብርክኻ ክትንብርከኽ ትኽእል ኢኻ። ልብኻ እንተዘይተንበርከኸ እግርኻ ተንበርኪኹ እንታይ ይዓብስ? ስለዚ ምንብርካኽ ማለት ንእግዚኣብሔር ምግዛእ ማለት እዩ። ቅድሚ ብርክኻ ግን እንታይ ክንብርከኽ ኣለዎ? ልቡ ክንብርከኽ ኣለዎ። ልቢ እንተተንበርኪኹ፣ ኩነታት እንድሕር ተገዚኡ ግን ናብቲ ሓቀኛ ኣምልኾ ኣቲና። ኣምልኾ በረኸትካ እዩ። ኣምልኾ ከመንጉደካ እዩ። ከብትና ኩለን፣ ኣባጊዕና ኩለን እንታይ ይኾና ኢሎም? ይብዝሓ እዩ። ኣይኮነን? ኣምልኾ፣ ብኣምልኾ ዝመጽእ በረኸት ሎሚ እንተዝዝርዝሮ ኣይኣኽለንን እዩ። ኣብ ኣምልኾ እንረኽቦ በረኸት። ብኣምልኾ ንእግዚኣብሔር ብሓቂ ብምምላኽና፣ ብሓቅን ብመንፈስን ብምምላኽና እግዚኣብሔር ኣብ ህይወትና ዝገብሮ በረኸት ግዜ የብለይን ንዑ ክትርትን፣ ግን ዓቢ በረኸትና እዩ። እግዚኣብሔር ኣምላኽ ይባረኽ። ስለዚ እንታይ ይብል ኣብ ግብሪ ሃዋርያ ምዕራፍ 17 ቁጽሪ 26፣ 27፣ በቶም ተቐነይትኹም ድማ ሓያሎ ንሕና ካብ ዓሌት ኣምላኽ ኢና ኢሎም ከም ዘለዉ፣ ብኡ ኢና እንነብርን፣ እንዋሳወስን፣ ብኡ ኢና ኸኣ፣ ዘሎና እሞ፣ ንሱ ካብ ሓደ ሰብ ኣብ ርእሲ ኹላ ምድሪ ኽነብሩ ኩሉ ዓሌት ሰብ እንታይ ገበረ? ፈጠረ። ኩሉ ዓሌት ሰብ እንታይ ገይሩ? ፈጢሩ። ጸሊም፣ ጻዕዳ፣ ቢጫ፣ ቀጠልያ ዋላ በልዎ። ኩሉ ዓሌት ሰብ መን ፈጠረ? እግዚኣብሔር ፈጠረ። ንሱ ካብ ነፍሲ ወከፍና እዩ። ካብ መን? ካብ ነፍሲ ወከፍና ዘይረሓቐ ክንሱ፣ ምናልባሽ ሃሰስ ኢሎም እንታይ ተገበርዎ? እንተረኸብዎ። ስለዚ እግዚኣብሔር ንዓሌታት ኩሉ ምድሪ ዝፈጠረን ግዜ ዝሃቦምን ዘመን ዝሃቦምን ምናልባሽ ሃሰስ ኢሎም እንታይ ተገበርዎ? እንተረኸብዎ። ስለዚ ንኣሕዛብ ብምሉኦም እዩ ዝጽበዮም። ፈሊጦምሲ ንዕኡ እንታይ ክገብርዎ? ከምልኽዎ። ስለዚ ሃሰስ ኢሎምስ እንተረኸብዎ ንኣምላኽ ምእንቲ ክደልዩ፣ ንመነባበሪኦም ድማ ውሱን ዘመናት ድውብ ደረት ከዓ እንታይ ገበረሎም? ሓገገሎም። እቲ ዘመን እዚ ሂቡካ እምበኣር ዝተፈጠርካሉ እዩ። ካብዚ ዘመን እዚ ጀሚርካ ክሳዕ እዚ ዘመን እዚ ዶብ ተገይሩልካ ኣሎ። ነፍሲ ወከፍና ዶብ ኣለና። ኣብዛ ምድሪ እዚኣ ንጸንሓሉ፣ ኣብዛ ምድሪ እዚኣ ንነብረሉ፣ ኣብዛ ምድሪ እዚኣ ነብለሉ። ግን ናይ እግዚኣብሔር ዓላማ ካልእ ኣይኮነን። ካልእ ነገራት ክትገብሩ ትኽእሉ ኢኹም። ብዙሕ ነገራት ኣብ መንጎ ክሓልፍ ይኽእል እዩ። እቲ ዝዓበየ ዓላማ ግን ንእግዚኣብሔር ኣምላኽካ ክተምልኽ እዩ። ንኣምላኽካ ንእግዚኣብሔር ከተምልኾ እዩ። እዚ ዕድል እዚ መጀመርያ ብክርስቶስ የሱስ ምስ በርሃልና ኣምልኾ ንዑ ይግባእ። ንስኻ ኣምላኸይ ኢኻ። ሰማይ ምድርን ዝፈጠርካ እግዚኣብሔር፣ ዝመስለካ የለን፣ ዝወዳደረካ የለን። ንስኻ ዓብዪ ኣምላኽ ኢኻ። ብቓልካ ሰማይ ፈጢርካ፣ ብቓልካ ምድሪ ፈጢርካ፣ መን ኮን ይመስለካ? መን ኮን ይወዳደረካ? እግዚኣብሔር ንስኻ ዓብዪ ኢኻ ኢልካ ካብ ልብኻ ንእግዚኣብሔር ክተምልኾ ከለኻ ከመይ ደስ ዘብል እዩ። ስለዚ እግዚኣብሔር ውሱን ዘመን ድውብ ደረት እንታይ ገበረሎም? ሓገገሎም። ሕጊ ገይሩሎም ኣሎ። እቲ ቦታ ግዜ ሂቦም ኣሎ። ገለ ኢሎምሲ፣ ሃሰስ ኢሎምሲ ንጎይታስ እንታይ ተገበርዎ? እንተረኸብዎ። ንሕና ከዓ ቃር ንብል። ኣንታ ጎይታ እንተፈለጡ ሰባት ኢልና ከዓ ንምስክረሎም። ምኽንያቱም ናብ ሲኦል ከይከዱ፣ ህይወቶም ናብ ጥፍኣት ከይትኸይድ፣ ከምቲ ቃሉ እግዚኣብሔር ቃሉን ሓቂ ስለ ዝኾነ። ራብዓይ ኣምልኾ ዝተጸዋዕና፣ ዝተዓጸወልና ኩሉ ነገር ከዓ እንታይ ይገብር? ይኸፍት። ሓወይ ስብሓት እዚኣ ይሰብካ እዩ ብዙሕ ግዜ ደስ ትብል ስብከት እያ። ኣይኮነን ድዩ? ኣብ ግብሪ ሃዋርያት 16:25 ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑን ብዜማ ከዓ እናመስገኑ እቶም እሱራት ከዓ ይሰምዕዎም ነበሩ እሞ ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወፅ ብርቱዕ ምንድቕዳቕ ምድሪ ኮነ። ብኡ ንብኡ ከዓ እቲ ማዕፁ ተኸፍተ፣ ናይ ኩሎም መቃውሕ ከዓ እንታይ ከበለ? ተፈትሐ። ክልተ ነገር ኢና ንርኢ። መቃውሕ ተፈትሐ፣ ማዕፆ ከዓ ተኸፍተ። ሃሌሉያ። ማዕፆ ይኽፈት። ንኣምላኽካ ክተምልኽ ከለኻ ዝተዓፀወካ ነገር ይኽፈት። ሃሌሉያ። ዕፁው ነገር ኣሎ። ኣብ ቤት ማእሰርቲ እዮም ዘለዉ። ኣብዚ ምድሪ እዚ ብዙሕ ነገር ዘጨንቕ ነገር ኣሎ። ዝተዓፀወካ ነገር ኣሎ። ኣብ ዕፁው ነገራት ክትህሉ ትኽእል ኢኻ። ነገር ግን ተዓፂካ ከሎ ብዛዕባ እቲ ማዕፆ ትዛረብ፣ ብዛዕባ እቲ ማዕፆ ትጨነቕ። ነገር ግን ንኣምላኽካ ንእግዚኣብሔር እንታይ ግበሮ? ኣምልኽኮ። ሃሌሉያ። ንኣምላኽካ እንዳ ኣምላኽካ። ንሳቶም ግን ንኣምላኾም እንታይ ይገብሩ ነይሮም? የምልኽዎ ነይሮም። ተዓፂሎ፣ ማዕፆ ተዓፂሎ፣ ተኣሲሩሎ፣ ማእሰርቲ መቃውሕ ኣሎ። ነገር ግን ንኣምላኾም የምልኹ ነይሮም። ሃሌሉያ። እግዚኣብሔር ንስኻ ዓብዪ ኢኻ፣ ዝመስለካ የለን እንዳበሉ እንዳምለኹ ከለዉ ሲ ድንገት እታ ምድሪ እንታይ ገበረት? ኣንቀጥቀጠት። እግዚኣብሔር ኣምላኽ ይባረኽ። ኣምላኽና እነምልኾ ናይ ምድሪ ኩሉ ጎይታ እዩ። ናይ ሰማይ ኩሉ ጎይታ እዩ። ናይ ባሕሪ ኩሉ ጎይታ እዩ። ናይ ንፋስ ኩሉ ጎይታ እዩ። ኩሉ ነገር ዝግዝኦ እዩ። እግዚኣብሔር ብዕቤቱ ርኢና ክነምልኾ ከለና ግን እዚ እዩ እቲ ዓቢ ኣምላኽና። ሃሌሉያ። እንዳምለኽናዮ ከለና ድማ ነገራት ኩሉ እንታይ ገበረ? ኣንደቕደቐ። ናይ ኩሎም መቃውሕ ከዓ እንታይ ኮነ? ተፈትሐ። ማዕፆ ኩሉ ከዓ ተኸፍተ። ሃሌሉያ። ዝተዓፀወካ ይኽፈት። ማእሰርቲ ይፍታሕ። ናብቲ ትኽክለኛ ኣምልኾ ክንኣቱ ከለና ኣጋንንቲ ኣብ መንጎና ጠጠው ኣይብሉን። እዚኣ ክንፈልጥ ኣለና። ሂሊንግ ክመፅእ ኣለዎ። ሰባት ክፍወሱ ኣለዎም። ኣጋንንቲ ክፍትሑ ኣለዎም። እግዚኣብሔር ኣምላኽ ይባረክ። ሓደ ሓደ ግዜ ኣጋንንቲ ጎግርም እዩ። ኣነ በቃ ጓለያ ሒዘያ ኣለኹ፣ ናተያ። ናይ ናቱ ገይሩ ኣጋንንቲ ክወፁ ኣለዎም። ብስም የሱስ ክርስቶስ ኣጋንንቲ እንታይ ኮኑ ኣለዎም? ወፁ ኣለዎም። ኣብ ብዙሕ ተግባር ክፍኦም እንታይ ሰይጣን እንታይ ዝገብር? ምእንቲ ንኣምላኽ ከይነምልኾ ንሰባት ብዝተፈላለየ ጸቕጢ እንታይ ገይርዎም ኣሎ? ኣሲርዎም ኣሎ። ንምንታይ መሰለኩም ሰባት ተፈቲሖም ዘየምልኹ? ሓደ ሽግር ምፍታሕ ዘድልዮም ሰባት ክኾኑ ይኽእሉ እዮም። ስለዚ ትኽክለኛ ኣምልኾ ግን ሰባት ናብ ደሊቨራንስ የምፅኡ፣ ሰባት ናብ ሓርነት የምፅኡ፣ ሰባት ናብ ናፅነት የምፅኡ። ስለዚ እዚ ነገር እዚ፣ እዚ ኣትሞስፌር እዚ እንፈጥሮ ግን ኣነ ንስኻትኩም ኢና። ኣብዚ ቦታ እዚ ናይ እግዚኣብሔር ህልውና ክመፅእ፣ ኣብዚ ቦታ እዚ ምፍታሕ ክመፅእ፣ ኣብዚ ቦታ እዚ ፈውሲ ክመፅእ እንድሕር ደኣ ኮይኑ ናተይን ናታትኩምን ንእግዚኣብሔር ኣምላኽና ክንገብሮ ከለና፣ ሃሌሉያ፣ ንስኻ ኣምላኽና ኢኻ፣ ንስኻ ላዕለዋይ ኢኻ፣ ንስኻ ኩለንተናና ኢኻ፣ ንስኻ ንዓኻ ኢና እነምልኽ ክንብል ከለና እግዚኣብሔር እሱራት ይፈትሕ። ህላውነት ኣምላኽ ኣብ መንጎና ይመላለስ። ሰባት ብማእሰርቶም ኣይኣትዉን ኣይወጹን። ሰባት ብሽግሮም ኣትዮም ብሽግሮም ኣይወጹን። እግዚኣብሔር ምፍታሕ ይገብር። እግዚኣብሔር ፈውሲ ይገብር። እግዚኣብሔር ኣምላኽ ይባረክ። ዝፍውስ ጎይታ ኢና እነምልኽ። እግዚኣብሔር ኣምላኽ ይባረክ። መጽሓፍ ቅዱስና ከንቱ ኣምልኾ ዝብሎ ነገር ኣለዎ። ንፈልጥ ዲና? ከንቱ ኣምልኾ ይብል። እስኪ ቁሩብ ብዛዕባ ከንቱ ኣምልኾ ከንብብ እሞ ደሓር ካልእ ነገራት ከኣ ክንርኢ። ቀዳማይ ኣብ ያዕቆብ ምዕራፍ 1:26፣ ሓደ እኳ ንልቡ ደኣ ዘስሕቶ እምበር ልሳኑ ዘይለጉም እንተሎ፣ ንኣምላኽ ዘምልኽ ከም ዘሎ እንተመሰሎ ኣምልኾኡ እንታይ እዩ? ከንቱ እዩ። ሓደ እኳ ንልቡ ደኣ እንታይ ዝገብሮ? ዘስሕቶ እምበር ልሳኑ እንታይ ዘይከውን? ዘይለጉም እንተሎ፣ ኣምላኽ ዘምልኽ ከም ዝመስሎ እንተመሰሎ ኣምልኾኡ እንታይ? ከንቱ። ዝሓንሲ ኣምልኾ እንታይ ማለት እዩ? ከንቱ እዩ። ሕሜት፣ ክፉእ ዘረባ፣ ንቤተ ክርስቲያን ዝርብሽ፣ ጻህያይ ዘምጽእ፣ ኣምልኾ ዘብል፣ እዚኦም ኣገልገልቲ ሰይጣን። ኣምልኾኦም ከዓ እንታይ እዩ? ከንቱ እዩ። ይዘምሩ፣ የምልኹ፣ ከንቱ እዩ። ስለዚ ካብ ከንቱ ኣምልኾ እግዚኣብሔር ይሓልወና። ንእግዚኣብሔር ክነቕርበሉ ከለና ጽቡቕ ኣምልኾ ነቕርበሉ። ቤተ ክርስቲያን ዝርብሻ ወረ፣ ሕሜት፣ ዝተፈላለየ ጻህያይ ሰይጣን ይዘርእ። ንዕኡ ክትውንቁስ ግዜ ኣትሕልፍ ክንዲ ንእግዚኣብሔር ተምልኽሲ ጻህያይ ትኣሪ። ጻህያይ ንኣርም ኢና። ብስልጣን ክንወጽእ ኢና። ስለዚ ከንቱ ኣምልኾ ካብ ቤተ ክርስቲያን ክነፍርሶ ኢና። ሃሌሉያ። ከንቱ ኣምልኾ ኣይሰርሕን እዩ። ምኽንያቱ እቶም ናይ እግዚኣብሔር ሰባት ነቲ ጣዖታት እንታይ ገብርዎ ነይሮም? የፍርስዎ ነይሮም። ሃሌሉያ። ጣዖት እንታይ ኢኻ ትገብሮ? ተፍርሶ ኢኻ። ኣምላኽ ዘየኽብር ነገር ተፍርሶ። ክተፍርስን ክትተክልን ኣብ ቅድሚ ኣህዛብ እንታይ ገይረካ ኣለኹ? ኣቑመካ ኣለኹ። ንኤርምያስ እኮ ኣብ ከምኡ ግዜ ዘቐመጦ እኮ እቲ ዘመን ክፉእ እዩ ነይሩ። እቲ ዘመን እኮ ዓለም ብምሉእ ዝተበላሸወትሉ፣ ናይ ኣምላኽ ነገር ክመጽእ ኢሉ ሰብ ዘይሓስበሉ ዘመንሲ፣ ቃል እግዚኣብሔር ግን ናብ ኤርምያስ መጺኡሲ፣ ክትተክል ኢኻ፣ ክትነቅል ኢኻ፣ ክተፍርስ ኢኻ፣ ክትሃንጽ ኢኻ ኢሉ። እግዚኣብሔር ኣምላኽ ይባረክ። ክነፍርስ ኢና። እግዚኣብሔር ኣምላኽ፣ ኣምላኽ ዝኾነ ህዝቢ እዚ እዩ። ጎይታ ይባረክ። ካልእ ክልተ ነገር ኢና ኣብ ህዝብና ሕጂ ንሪኦ ሽግር። ሰብ ኣይነምልኽን ኢና። ሰብ ኣይምለኽን ይበሉ እስኪ። ሰብ ኣይምለኽን። ዝምለኽ መን እዩ? እግዚኣብሔር እዩ ዝምለኽ። ሃሌሉያ። ኣምልኾ ዝግብኦ መን እዩ? እግዚኣብሔር እዩ። ስለዚ ኩሉ ግዜ ኣምልኾ ዝግብኦ እግዚኣብሔር እዩ። ኣብ ግብረ ሃዋርያ 14:10 ሓደ ግዜ ንበዓል ጳውሎስ ከምልኽዎም ደልዮም። ኣይኮነን? ከምልኽዎም ደልዮም፣ መስዋእቲ ከቕርቡሎም ደልዮም፣ ኣምልኾ ኩሉ ከቕርብዎም፣ ሽም ሂቦሞም፣ ናይ ኣማልኽቲ ሽም ሂቦሞም፣ ምኽንያቱም ፈውሲ ስለ ዝገበሩ። ካብ ቁጽሪ 10 ጀሚረ ከምዚ ይብል፣ ሽዑ ጳውሎስ ምስ ሰምዐ፣ ድምጹ ዓው ኣቢሉ ኸዓ ከምዚ ይብል፣ ምዕራፍ 14 ካብ ቁጽሪ 10 ጀሚረ ከንብቦ ደሓን። ካብ 8፣ ሓደ ሰብኣይ ኣእጋሩ ዝሞተ፣ ካብ ከርሲ ኣዲኡ ጀሚሩ ኸዓ ዝማህመነ፣ ተዛዊሩ እኳ ዘይፈልጥ፣ ኣብ ልስጥራ ተቐሚጡ ነበረ። ንሱ ጳውሎስ ክዛረብ ከሎ ሰምዐ። ጳውሎስ ድማ ትኩር ጠመቶ እሞ፣ ክሓዊ እምነት ከም ዘላቶ ረኣየ። ድምጹ ዓው ኣቢሉ ኸዓ፣ ትኽ ኢልካ ኣእጋርካ ደው በል በሎ። ብድድ ኢሉ ኸዓ እንታይ ገበረ? ተዛወረ። እቶም ህዝቢ ጳውሎስ ዝገበሮ ምስ ረኣዩ፣ ድምጾም ዓው ኣቢሎም ብዘረባ ሊቃንያ፣ ኣማልኽቲ ኣብ ዙርያና ብኣርኣያ ሰብ ናባና እንታይ ገይሮም? ወሪዶም በሉ። ንባርናባስ ድያ በልዎ፣ ንጳውሎስ ከኣ ድማ መራሒ ዘረባ ስለ ዝኾነ ሄርሜስ በልዎ። ካህን እቲ ኣብ መንጽር ከተማ ዝነበረ መቕደስ ድያ ድማ ኣብዑር፣ ኣኽሊላት ዕምባባን ናብቲ ደጌታት ኣምጺኡ ምስቶም ሰብ ኮይኑ ክስውኣሎም ደለየ። በቃ፣ እቲ ህዝቢ እዚ እንታይ ክገብረሎም ደልዩ? መስዋእቲ፣ ዕምባባ ኣምጺኡ፣ ከብቲ ኣምጺኡ፣ እዚኦም ኣማልኽቲ እዮም፣ ሰብ ተመሲሎም ናባና ወሪዶም ኢሎም። ግናኸ ጳውሎስን በርናባስን እቶም ሃዋርያት እዚ ምስ ሰምዑ፣ ክዳውንቶም ቀደዱ፣ እናጨደሩ ኸዓ ናብቶም ህዝቢ ጎየዩ። ህዝቢ ጎየዩ እናበሉ፣ ኣቱም ሰብ፣ ንምንታይ እዚ ነገር እዚ እትገብሩ? ንሕና ድማ ኸማኻትኩም ዝፍጥረትና ሰብ ኢና። እንታይ ኢና? ሰብ ኢና። ካብዚ ኸንቱ ነገር ናብቲ ሰማይን ምድርን ባሕርን ኣባታቶም ዘለዉ ኩሎም ዝፈጠረ ሕያው ኣምላኽ ክትምለሱ ነበስረኩም ኣሎና። ነበስረኩም ኣሎና። ንሱ ብዝሓለፈ ወለዶ ንኹሎም ህዝቢ በብመገዶም ይኸዱ ሓደጎም። ምስናይ እዚ ኸዓ ጽቡቕ እናገበረ ካብ ሰማይ ዝናብ፣ ዘመን ፍርያትን እናሃበኩም ንልብኹምን እውን ብመብልዕን ሓጎስን ኣጥገበ። ርእሱ ብዘይ ምስክር ኣይሓደገን። እዚ ኢሎም ከዓ ከይስውእሎም ነቶም ህዝቢ ብሓይለ ገደል እንታይ ገበርዎም? ብሓይለ ገደል። ብሓይለ ገደል እንታይ ገበርዎም? ፍጹም ኣይከውን፣ ፍጹም ንዓና ዘይግባእ እዩ፣ ኣምልኾ ንዓና ይግባእ እዩ ኢሎም ክጋደሉ ከለዉ ኢና ንርኢ። መቸም ናይ ዓይኒ መነጽር ስለ ዝደቀኒ እቲ ካልእ ካልኣይ ከዓ ኣብ ህዝብና ዘሎ ኣምልኾ ከዓ ንመላእኽቲ እንታይ ኣምልኾ ክወስድ ዝግብኦ መን ይብሉ? እግዚኣብሔር። ኣብ ራእይ ዮሃንስ ምዕራፍ 19:10 ከዓ እንታይ ይብል? ከምዚ ይብል፣ ኣነ ከዓ ክሰግደሉ ኢለ ኢሉ ዮሃንስ፣ እዚ ዘርኣየንን ዝሰማዕኩን ኣነ ዮሃንስ እየ ምስ በለ ካብ 9 ጀሚሩ ነቲ ዘርኣየኒ ከዓ ክሰግደሉ ኢለ ናብቲ ቅድሚ ኣእጋሩ እንታይ ገበርኩ? ፍግም በልኩ። ንሱ ድማ ከይትገብሮ ተጠንቀቕ። እንታይ ከይትገብሮ? ከይትገብሮ ተጠንቀቕ። ምስክር የሱስ እቲ መንፈስ ትንቢት እዩ እሞ፣ ኣነስ ከማኻን ከምቶም ምስክር የሱስን ዝሕዙ ዘለዉ ኣሕዋትካን ባርያ እየ፣ ንኣምላኽ ደኣ ስገድ በለኒ። ንመን ስገድ? ንኣምላኽ ደኣ ስገድ። ራእይ ዮሃንስ 19 ካብ ቁፅሪ 10 እንታይ እዩ ዝብል? ክሰግደሉ ኢለ፣ በቃ ናብኡ እንታይ ገበርኩ? ፍግም። ንሱ ከዓ ከይትገብሮ እንታይ ግበር ከዓ? ከይትገብሮ እኮ ካልእ እዩ። ተጠንቀቕ ኣለዎ። ተጠንቀቕ ትፈልጡ ዲኹም? ተጠንቀቕ ማለት እኮ፣ ተጠንቀቕ ማለት ሳዕቤን ኣለዎ ማለት እዩ። እዚ ብምግባርካ እዚ እንታይ ክመጽእ ማለት እዩ? ሳዕቤን ክመጸካ እዩ ማለት እዩ። ስለዚ ናይ ሰባት ኣምልኾ፣ ናይ ኣማልኽቲ ኣምልኾ ቃል እግዚኣብሔር ኣይድግፎን። ንፍቶ ንጽላእ። ኣምልኾ ዝግብኦ እግዚኣብሔር እዩ። ኣሜን። በይኑ እዩ ኣምልኾ ዝግብኦ። ቀዳማይ ትእዛዝ እንታይ እዩ ጽሒፉልና? ብዘይ ብኣይ ካልእ ኣማልኽቲ ኣይተምልኽ። እግዚኣብሔር ዝልወጥ ኣምላኽ ኣይኮነን። ሓሳቡ ዝቕይር ኣምላኽ ኣይኮነን። ስለዚ ምድርና ክፍወስ ይግብኦ እዩ። ኣሜን። ህዝብና ክፍወስ ይግብኦ እዩ። ሃገርና ክትፍወስ ይግባእ እዩ። ኣሜን። ዝፍውሰና ቃሉ እዩ። ኣሜን። ዝፍውሰና ወንጌል እዩ። ኣሜን። ዝፍውሰና እዚ ቃል ኣምላኽ ኣነ ንስኻትኩምን ኣብ ህዝብና እንታይ ምስ እንገብሮ እዩ? ንሰብኮ እዩ። ህዝብና ንኣምላኽ ምስ ዘምልኽ ኣብ ዑርና ክምንጉድ እዮም። ኣሜን። ምጥሓስን ምህዳምን ኣብ ምድርና ኣይክኸውን እዩ። ኣሜን። ህዝብና ብዕልልታ ክኸውን እዩ። ኣሜን። ብበረኸት ክኸውን እዩ። ክሕደት ክፈርስ እዩ። እግዚኣብሔር ኣምላኽ ይባረክ። ስለዚ እግዚኣብሔር ኣምላኽና ክነምልኾ ከለና እዚ እዩ እቲ ሓቀኛ ኣምልኾ። ስለዚ ከንቱ ኣምልኾ እዚ እዩ። ሓቀኛ ኣምልኾ ግን ንእግዚኣብሔር ባህ ዘብል እዩ። እግዚኣብሔር ኣምላኽ ይባረክ። እዚኣ ተዛሪበ ትምህርቲ ስለ ዝኾነ ከይነውሓኩም እሕፅር ኣቢለ ክውድኣልኩም እየ። ሓቀኛ ኣምልኾ ኣብ ያዕቆብ ምዕራፍ 1:27 ከምዚ ይብል፣ ኣብ ቅድሚ ኣምላኽ ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ። ሃሌሉያ። ከንቱ ኣምልኾ ርኢና ኢና። ሓቀኛ ኣምልኾ እግዚኣብሔር ባህ ዘብሎ ኣምልኾ ከዓ ክንርኢ ኢና። እቲ ሓቀኛ ንእግዚኣብሔር ባህ ዘብል ኣምልኾ ከዓ ከምዚ ዝበለ እዩ። ያዕቆብ ምዕራፍ 1:27፣ ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ። ንርእስኻ ካብ ርኽሰት ዓለም እናሓለኻ፣ ንዘኽታማትን መበለታትን ኣብ መከረኦምን ጸበበኦምን፣ ምብጻሕ እዩ። እንታይ ዝብለና ዘሎ? ኣብ ቅድሚ ኣምላኽ ንኣቦ ንጹህን ርኽሰት ዘይብሉን ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓለኻ። ክልተ ናይዚ ዘመን እዚ መንእሰይ እንታይ ኣሎ? ክልተ ነገር እዩ ዝፈቱ። ንዓለም ትፈቱ፣ ንኣምላኽ ከዓ ትፈቱ። ክልተ ፈቲኻ ትኸውን። ንዓለም ዝፈቱ ምስ ኣቦ እንታይ ይብል? ስለዚ ክልቲኡ ስለ ዘይሳነ። ስለዚ ንነብስኻ ካብ ርኽሰት ዓለም እንታይ እናገበርካ እዩ? እናሓለኻ። ትሕሉ እግዚኣብሔር ኣምላኽ ንዓኻ የኽብር እዩ። ዓለም ኣይትስሕበንን እያ። ዓለም መታለሊት እያ። ኣይኮነን? ኮስሞስ። ሰይጣን ካብ ዝጥቀም ሰለስተ ጸላእቲ ኣለውና። ስጋ፣ ሰይጣን፣ ዓለም። ዓለም ብቴክኒክ እያ ትስሕብ። ዓለማውነት ኣለዎ። ስለዚ ካብኡ እንዳሓለኻ ሲ፣ እቲ ኣምልኾ ከዓ ሲ፣ ሱቕ ኢልካ መጺኻ ጥራሕ ምዝማር እውን ሲ ኣይኮነን። ነቲ ሽጉር ሓውካ ትሪኦ፣ ነታ መበለት ትሪኣ፣ ነቲ ጽጉም እውን ትሪኦ። ርእስኻ ከዓ ንእግዚኣብሔር ተግዝእ ብኹሉ ነገር። ስለዚ ብኹሉ ፍቓድካ እዚ ምስ ተግዛእካ ሲ፣ መጺእካ እንተዘመርካስ ኣብ ኣምልኾኻ ሲ እንታይ እዩ ማለት እዩ? ሙሉእ እዩ። እግዚኣብሔር ዝፈትዎ ኣምልኾ እዚ እዩ። እግዚኣብሔር ኣምላኽ ይባረክ። ስለዚ ሓቀኛ ኣምልኾ ክነምልኽ ከለና እግዚኣብሔር ብህላውነቱ ይግለጸልና። እግዚኣብሔር በረኸት ንርኢ። እግዚኣብሔር ኣምላኽ ይባረክ። ካልእ እንታይ እዩ? ኣብ ቀዳማይ ጢሞቴዎስ ምዕራፍ 6 ቁጽሪ 1፣ ኣታ ናይ ኣምላኽ ሰብ ንስኻ ግና ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት እንታይ ግበር? ሰዓብ። እዚኣቶም ነገር እያ መልክዕካ። እዚኦም ኣመልኪዕካ እንድሕር ደኣ መጺኻ ሲ ኣብ ቅድሚ እግዚኣብሔር እንታይ እዩ ማለት እዩ? ናይ ኣምላኽ ሰብ። ኣታ ናይ ኣምላኽ ሰብ። ኣምልኾ ማለት እዚ እዩ ማለት እዩ። ኣምልኾ ማለት ብዙሕ ነገር እዩ ዘጠቓልል። ስለዚ ሓቀኛ ኣምልኾ ኣብ ልዕሊ ሓጢኣት ኩሉ እንታይ ይህበና? ዓወት ይህበና። ዓወት እንረክብ ሲ ኣብ ልዕሊ ሓጢኣት ዓወት ክትረክብ እንድሕር ኮንካ ናብቲ ሓቀኛ ኣምልኾ ምስ ኣተኻ ሲ ሓይሊ ኢኻ ትረክብ። ሓይሊ ምስ ረኸብካ ከዓ ኣብ ልዕሊ ሓጢኣት እንታይ ትረክብ? ሓይሊ ትረክብ። ምኽንያቱ ቃሉ ሓቂ ስለ ዝኾነ። እግዚኣብሔር ኣምላኽ ይባረክ። ስለዚ ንክርስቶስ ብግርሙ እንድሕር ርኢናዮ፣ ብኽብሪ እንድሕር ተገሊጹልና፣ በቲ መልክዑ እንድሕር ደኣ ንጎይታ ርኢናዮ ሲ ንኹሉ ነገር ክንዕቆስ ንኽእል ኢና። ኢሳያስ ብኽብሩ ንጎይታ የሱስ ክርስቶስ ርእይዎ፣ ንእግዚኣብሔር ርእይዎ። ኣብ ምዕራፍ 6 ኢሳያስ ኣይኮነን? ሽዑ ኣታ በቃ ክለኣኽ ፍቓደኛ ኮይኑ ርእሱ ርእዩ፣ ኩለንተንኡ ርእዩ፣ ንኣምላኽ ክግለጸልና ምጽባቕ እዩ። ብበረኸቱ ክግለጸልና እግዚኣብሔር ኣዒንትና ይኽፈቶ። ኣሜን። ኣዒንቲ ልቦና የብርሃዮ። እግዚኣብሔር ፍቕሩ ይግለጸልና። ኣብ ውሽጢ ብፍቕሩ እግዚኣብሔር ክነምልኾ እግዚኣብሔር ይርድኣና። ኣሜን። ኣሕዋተይ፣ እግዚኣብሔር እዚ እዩ። እግዚኣብሔር ሲ፣ ሕጂ ረእዩ፣ ንስኻትኩም ሲ ብርሃን ዓለም መን ኢኹም ኢልኩም? ብርሃን ዓለም ኮይና ኣለና። ብርሃን ሲ፣ እዚ ብርሃን እዚ ሕጂ ሲ፣ ስቕ ኢልኩም ኣብዛ ኦን ስለ ዝገበርኩሞ እዩ ብርሃን በሪሁ ዘሎ ልጂ። ጀነሬተር ኣሎ ኔው። ምንጪ ኣሎ። ናይ ምንታይ ምንጪ? ናይ በቃ ናይቲ ምንጪ፣ ናይቲ ሓይሊ ምንጪ ናይ መብራህቲ ኣሎ። ክንደይ ኪሎ ሜትር ይርሕቕ ካብዚ ንፈልጥ? ንሕና ኣብዚኣ ኢና ጥራሕ ኢና ኣን ንገብራ። እዚ መብራህቲ ይበርህ። ግን ገመዳት ከይዶም ምስ መን ተራኺቦም ኣለዉ? ምስቲ ምንጪ ተራኺቦም ኣለዉ። ሓወይ፣ ምስቲ ምንጪ ንራኸብ። ኣሜን። ብርሃንና ክበርህ እንድሕር ኮይኑ ምስቲ ምንጪ ንራኸብ። ምስቲ ምንጪ ትኽክለኛ ርክብ እንድሕር ኣሊካ ብርሃንካ ክበርህ እዩ። ኣሜን። ስለዚ ንክርስቶስ ሲ ከምቲ ትኽክለኛ ንገልጾ። ብርሃን እንድሕር በሪሁ ከዓ ሰባት ከለልይዎ እዮም። ምኽንያቱ ኣብ ጎቦ ዘላ ብርሃን ክትስወር ኣይከኣልን። ብርሃን እንድሕር በሪሁ ከመይ ገይሩ እዩ ክስወር? ጸልማት ከዓ እንታይ ኣይገብሮን እዩ? ኣይክሕዞን እዩ። ኣሕዋተይ፣ ብርሃንና ይብራህ። ብርሃንና ክበርህ እንድሕር ኮይኑ ምስቲ ምንጪ ዝኾነ ጎይታ ንራኸብ። እግዚኣብሔር ኣምላኽ ይባረኽ። ጎይታ ይመስገን። ስለዚ ጎይታ የሱስ ክርስቶስ ብኻልእ እንታይ ኢሉ? "ብዘይ ብኣይሲ ሓንቲ እኳ ክትገብሩ ኣይትኽእሉን ኢኹም" ኢሉና ዮሃንስ ወንጌል 15:5። "እቲ ጉንዲ ወይኒ ኣነ እየ፣ ጨናፍር ከዓ ንስኻትኩም ኢኹም፣ ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም።" እግዚኣብሔር ኣምላኽ ይባረኽ። ክንድሕን ኣይንሰርሕን። ክትድሕን ዝሰርሕ ሰብ ኣሎ? ስለዚ ድሓና ግን ንሰርሕ። ኣሜን። ክንድሕን ኣይንሰርሕን። ክንድሕን ኢልና እንታይ ንገብር ኢና? ኣይንሰርሕን ኢና። ክንድሕን ኢልና ኣይንጸውምን ኢና። ክንድሕን ኢልና ኣይንጽልን ኢና። ምድሓን ብክርስቶስ የሱስ ጥራይ እዩ። ምድሓን ዋላ ሓንቲ ዝውሰኾ ነገር የለን። ስለዚ ድሓና ግን እንታይ ንገብር? ንሰርሕ። ንሕና ክንዕወት ኣይንጎይን ኢና። ክንዕወት ኣይኮናን ትጎይ። ሕጂ ዓወት ክተምጽእ ብፍጹም ኣይኮንካን። ትህቦ እዩ። ግን ተማቓላይ ዓወት ክርስቶስ ክትከውን ግን ትጎይ። እግዚኣብሔር ኣምላኽ ይባረክ። ተማቓሊ መን? ዓወት ናይ ክርስቶስ ኢና ንማቐል። እምበር ንሕና ነውፅእ ዓወት ኣሎ ድዩ? ዓወት ተፈጺሙ እዩ ኣብ መስቀል ቀራንዮ። ዓወት ጎይታ የሱስ ክርስቶስ ተፈጸመ ኢሉ ኣብ መስቀል ቀራንዮ ተዓዊቱልካ እዩ። ዓወት ተወዲኡ እዩ። ነቲ ዓወት ኢና ንገልጾ። እግዚኣብሔር ኣምላኽ ይባረክ። ንሱ ስዒሩልና ኣብ ዙፋን ተቐሚጡልና እዩ። ዓወት እዚ እዩ ክልወጥ ዘለዎ ኣምልኾ ኣብ ዓድና። መቸም ካብ ብና ኩሉ ናይ ኮሚኒስት ዲዳ ዓወት ምንታይ ተላሚድኩም ደርፍኹም ዋላ ኣይተርፍ፣ ዋላ ዘረባኹም ኣይተርፍ። እዞም ንኣሽቱ ሕጂ ጀነሬሽን ዝመጻኹም እምበር ዓወት ብቃልሲ፣ ዓወትና ብቃልስና፣ ብቃልስና። እዚ ኢና ዘሚርና ክንደይ ዓመታት። ዓወት ብምንታይ? ብቃልሲ። ክርስቲያን ከዓ ዓወት ብጸጋ እዩ። ሃሌሉያ። ዓወት ብጸጋ እዩ። ብጽፍርኻ ተምጽኦ ጻዕሪ የብልካ። ብቃልስኻ ተምጽኦ ነገር የብልካ። ወንጌል እዩ ዘውፅኣካ። ወንጌል እዩ ዝባርኻ ምድርኻ። ወንጌል እዩ ዝልውጠካ። ወንጌል እዩ ዓወት ዝህበካ። ወንጌል እዩ ዘውፅኣካ። ኣምላኽካ ኣምልኮ። ንስኻ ኣምልኮ፣ ዘርእኻ የምልኮ፣ ህዝብኻ የምልኮ። እግዚኣብሔር ኣምላኽና እንተኾይኑ ንሕና ከም ህዝቢ ክንወፅእ ኢና፣ ክንጉንጉን ኢና፣ ክንበዝሕ ኢና፣ ክንባረኽ ኢና። ወንጌል እዩ መውፅኢና፣ ካልእ መውፅኢ የብልና። ንኣምላኽና ንእግዚኣብሔር ነምልኮ። በቃ ንህዝብና፣ ጎረባብትና፣ ኩሎም ኣዝማድና የምልኽዎ ንእግዚኣብሔር። እንታይ ኢና ንገብር? ንፅዕር እኮ ኣምላኽና እንታይ ክገብርዎ እዩ? ንኸምልኽዎ እዩ። ንዑ እግዚኣብሔር ኣምላኽኩም ይኹን፣ ካልእ ኣምላኽ የለን። ንሱ ድማ ነምልኮ። ተሲና ንሰግድ።